سلام كورات تملكتن أبانتن جز إنفو لومون كم تلومد وسنت زغن أوانا وحبريتات حزنا لكم قريبنا لنا فلما حبريتانا ناي سراويت استراتيجيك كوميتين سرح فصامي كوميتي حوحتن وسانتات حلفهم تبايلولو باخلاي كوميتي حوحتون اب قربا غزي كبي تبايلولو زرزرو كنسعبلكم ينا اتقطيل زل حبريتانا دما ليفتنانت جنرال صادقان حزب تግራይ عسب لإرترا أحلفو بمهابو نإثيوبيا بدلوا يكبل ገሊጹ نحكي سلستقالسكو نبر قدامي مستر ملس كاب حقي وصاي اباريرن كبلون قرتو اسمعلو زرزرو كنمسحلكم ينا اتسالسا حبريتانا زغون دما حواحتنا ادس ابابا انت زقوصاصروا نيرو كاب اثيوبيا كنبنصل وسينا نيرنا اينا كبل حد ناي كل لما حداري بريزيدنت ገሊጹ حزون حواحتنا ادس ابابا انت تقوصاصيرو كاب اثيوبيا كنبنصل قرباتنا كبل اتنقيقولو ازي نمخانو زي بريزيدنت منيو زرزرو كنسعبلكم هنا كسام وداتا مسانا كم تصنحو تسمعنا زلعل ايو حدشتي انتو خينكم دمان چانلنا سبسكرايب قبرو كم اول تحستونا نابكال اتنخبات صح لايكن شيرن مقبر اي تسنفو فلما يحابريتانا ناي سراويت استراتيجيك كوميتين سراح فتصام كوميتين واحد وسانتا تحليفهم تبايلولو ما اخلاي كوميتي واحد ون ابز سومن كبيتو بايلولو اتي زين تصور غباء زكايد واحد بزي دما عب كل تستسنطق واحد بمخنيات غباء دما زمص كينات ايهلن كبل زصنح واحد حقاونتو استسرز تاريخاو ودو واحد نبعلو عب قرقار اتيو نحزبو ون تمالالي الله بفلاي دحري ابز حلف سوم بمنግስት فيدرال استغبر بيناوي شمت ليفتنانت جنرال تادسه اتي صقم ان عززه ان باسي خدلو بزي دما حوحت نتي بيناوي شمت ليفتنانت جنرال تادسه اي قبولن كبل ابز حلف سومن مغلص خمزوصه تعزيبنا اينا يخون دا امبر منግስት فيدرال دما اي اتي شمت لكعيو يخون دا امبر اتي اواج سحتت الله استوهال لكعيو تي اواج كستاخلي لله مغنياتو ابز حلف زينا ناون زغلصنايو ليفتنانت جنرال تادسه ورد استشومو بدنبي كلتشعن عسرت سلستن كوم دما بدنبي عسرت تشعت تسعن حمشتن أواجات يوم تشمم نيرو يخون رامبر زوم أواجات حزي أبصرح زي اللو استسعر أواجات من واروم يذكر بس دما منግስት فيدرال اتهم أواجات لكعيو سحتت اللو يخون رامبر اتستقبر الشمتقن حقاو يخبل قليس اللو يخون رامبر بوغان واحد دما اي زي حقاو يكونن بمسرت وعري بريتوريا كلتيهم وغانات تسمع معهم غيزيهم من محدار يتعايشو يزبل اتي سممع بريتوريا سلازي تسمع بريتوريا زتحسه شمت تقبلنتي ولون كبل بزحلف اب مغلصي مبري هيو نيريو نزي سيب دما توم وسنت زبالو مريح من التግራይ اب اخيبا بفلاي عربن قدامن اب اخيبا انيوم توهيللو بزي دما عربن قدامن ناي سراويت استراتيجي كوميتي زبالو تشعت ابالات زلوون جنرال تادس ورده حويسو مالتيو اخيبا اكايدوم توهيللو كوم دما سراح فصامي كوميتي حوحتون اخيبا اكايدوم تباهيللو اوزو سوم زي دما اخيبا ما اخلاي كوميتي حوحت كايدي توهيللو بفلاي اتي ناي سراويت استراتيجي كوميتي جلص زخونو وسانتات كم زحلفه تغليصلو يخون دا امبر اب سراح فصامي كوميتي زتوسنو مكرخاراتن انا كركرن كتعن مدرخ كم زنايرون اتم فلطت وشتينا زولو غليصوم الله حنفه داخله غزيكم زول امينه ناي سراويت استراتيجي كوميتي بحال تشعتيو زرزر تبايتو نصر انفه تقميتو انتي خغبركم زغبا قميتال قطيلم سراح فصامي تمالشت وديم الله زرزر غنا يبصحنا ግን بصبو مرددا ያው ክት حسافا ላይ ካሊ ትውድ ኩሉ እንተሆይን ቆም ኩሉሎ استفالي انجل كرألو ግን تغورو خطعنا فالاين ግን ካብ ደገተ አካመጽኻ ያ ሞይተሎ እንተ ኮነተስ አይ ዚን ትግራይ ተጠቅምተሉ መድሓ ወይ ምነካ ወይ ተኡምኖ ካው ዲሞክራሲያዊ ጥራፍ በሃል ካለ በተዛሕ حساب ካዓት ከይ ስለዚህ ትራሕ ፈጻሚት በዚ ክትጥን ዝርብን ወዲ ኣሎ አኽላይ ኮሚቴ ቀራብ ዝኽጥዋዓዩ ንሱ ምትወደየ تكونسل دبهان وونك توعيو نسو مسوده نحد عيو وسانه خطي نزي يكون كعمچو كنتات يزلو بتناصار وون تግራይ ዝሕሸ ኩነታት ያደና እንተኾነ ግን ሕዝውን ህወሓት ካብቲ ስሕተቶም
ተማሂሮም ንህዝቢ ናብ ሓደ ዘምጽእን ዝሓቆፉን ሓድነት ዝፈጥርን ህዝቢ ትግራይ ህልውንኡ ዘውሕሰሉን ከይዲ ዘይኮነ ዝኽተሉ ዘለውስ ሕዝቡን በቲ ዘውደቆ መካይዳ በቲ ዘውደቆ ንባዕሎም መውዲቑ ንህዝቢ ናብ ሓደጋ ዘሳጥሕ ኣካይዳ ክኸዱ ዝሓሰቡ ይመስሉ። እዚ ድማ ውሳነታቶም ኣብ ቀጻሊ እንሪኦ ይኸውን ማለት እዩ። ካልእ እንሪኦ ሓበሬታ ድማ ንሌፍተናንት ጀነራል ጻድቃን ገብረትንሳኤ ዝምልከት እዩ። ሌፍተናንት ጀነራል ጻድቃን ህዝቢ ትግራይ ዓሰብ ንኤርትራ ሓሊፉ ብምሃቡ ንኢትዮጵያ በዲልዋ እዩ ክብሉ ገሊፆም ንሓቂ ስለ ዝተቃለስኩ እውን ነበር ቀዳማይ ሚኒስትር መለስ ካብ ሕጊ ወፃኢ ኣባሪሩን ክብሉ ቅሬቶኦም ኣቅሪቦም ኣለው። እዚ ዝበሉ ንዓሰብ ኣመልኪቱ ኣብ ዝተሰርሐ ዶኩመንተሪ ብኢቢሲ ዝተሰርሐ ዶኩመንተሪ እዩ። ኣብቲ ዶኩመንተሪ ክሕደት ቀዳማይ ክሕደት ካልኣይ ክሕደት ሳልሳይ ክሕደት ናበለ እዩ ከፋፊልዎ። እቲ ብክሕደት ዝብሎ ዘሎ ድማ ንመራሕቲ ሕወሓት እዩ። ንመራሕቲ ሕወሓት ብኢትዮጵያ ደረጃ ንመራሕቲ ሕወሓት ተተሂሉ ኣብኡ ከሎ ንህዝቢ ትግራይ ምዃኑ ፍሉጥ እዩ። ዋላ እኳ ንህዝቢ ትግራይ ምድሓን ክብሉ ሌፍተናንት ጀነራል ጻድቃን ገብረትንሳኤ ብ2013 ዓ.ም ንበረኻ ወሪዶም ከቢድ ዝኾነ መስዋዕትነት እንተኸፈሉ ሕዚ ግን እቲ ዘካየድዎ ቃልሲ ዘጸልም ሕማቕ ቀለም ዝቐልም ወፍሪ የካይዱ ኣለዉ። ልክዕ እዩ ብሕወሓት ተደፊኦም ወፂኦም ክኾኑ ይኽእሉ እዮም። ያው እዚ ከዓ ኣብ ፖለቲካ ዘሎ እዩ። ኣብ ፖለቲካ ተሓደ የሸንፍ ተሓደ ይሽነፍ ይኹን እምበር ንህዝቢ ናብ ሓደጋ ዘሳጥሕ ምስራሕ ግን ንህዝቢ ከም መኽሓዲ ክቁፀር ዝኽእል ብፍላይ ኣብ ቀረባ እዋናት ነቲ ኣብ ናይ ሃለዋ ሓደጋ ዘሎ ህዝቢ ንጎኒ ብምግባር ኣብ ናይ ብልጽግና ኣጀንዳ ዝተሸመሙ ይመስሉ ሌፍተናንት ጀነራል ጻድቃን ገብረትንሳኤ። ንኣብነት መንግስቲ ፌደራል ናብ ትግራይ ጉዕዞ ኣብ ዝገበረሉ ናብ ወሰናት ትግራይ ኣብ ዝጓዓዘሉ ዝነበረ ኣብ ዝሓለፈ ወርሒ ኩሉ ናይ ኣጽዋር ጉዕዞታቱ ናብ ወሰናት ትግራይ እንተጓዓዝ እንታይ ከም ዝበሉ ነስታውሶ ኢና ወይ ከዓ ንዝክሮ ኢና። እቲ ኩናት ሓፂርን ብንእሽተይ ኪሳራን ክውዳእ ክግበር ኣለዎ ክብሉ እዮም ተዘሪቦም ሽዑ። እዚ ድማ ንህዝቢ ትግራይ ብጣዕሚ ዘደንገፀን ዘቆጥዕን እዩ ነይሩ። ምክንያቱስ ንህዝቢ ከዓ ከመይ ጌርካ ምስ መራሕቲ ሕወሓት ኣፈላላይ ክህልዎም ይኽእል ይኹን ዳ እምበር እቲ መሪር እቲ መከራ ዝሽከሞ ህዝቢ ንግዚኡ ንህዝቢ ኢልካሲ ይቕረ ኣይበሃልን ድዩ ናይ ባዕልኻ ቅሬታ እንተሃልካ እውን ንምንታይ ብህዝቢ ክወራረድ ይግበር ዝብል ህዝቢ ጽኑዕ ዝኾነ ቅሬታ ስሚዑ ነይሩ። ድሓር ጸኒሖም ድማ ኣይ ኣነ ከምኡ ኣይበልኩን እኳ ደኣስ ኣብ ትግራይ ካልኣይ ኩናት ንኸይውላዕ እየ ዝሰርሕ ዘለኹ ክብሉ እውን ምዝረቦም ንዝክሮ ኢና። በዚ ግን ኣይብቁዕን ጀነራል ጻድቃን ሕዙ ድማ ንዓሰብ ኣመልኪቱ ዝተሰርሐ ዶኩመንተሪ ከም ትቀድም ዝበልናዮ ክሕደት ሓደ ቀዳማይ ክሕደት ካልኣይ ክሕደት ሳልሳይ ክሕደት ዝብል ክፋላት ዘለዎ ዶኩመንተሪ ኣብኡ ብዋና ተዋናይ ኮይኖም እዮም ቀሪቦም። እቲ ክሕደት ሓደ ዝተባሃለ ብ83 ዓመተ ምህረት ሕወሓት ንኢትዮጵያ ብዘይ ወደብ ዓሰብ ኣትሪፍዋ ዝብል እዩ። እቲ ካልኣይ ሳልሳይን ብ90 ዓመተ ምህረት እዩ። እዚ ድማ ብዋናነት ጀነራል ጻድቃን እንታይ እዮም ዝብሉ ኣብዚ ዶኩመንተሪ ኣድላይነት ዓሰብ ወይ ከዓ ኣድላይነት ወደብ ንሓንቲ ዓዲ ብጣዕሚ ወሳኒ ከም ዝኾነ ፖለቲካዊ ኢኮኖሚያዊ ነገራት ዝውሰነሉ ብወደብ ከም ዝኾነ እዮም ገሊፆም። ወራ ኮብ 83 ስሕተት እንተፈጸምና ኣብ 9 ግን ዕድል ነይርና ወደብ ዓሰብ ክነምልስ ዕድል ነይርና። ምክንያቱ ኤርትራ ባዕላ ወራር መጀመርያ ወራር ዝፈጸመት ኤርትራ እያ። ስለዚ ብሓይሊ ዓሰብ መሓዝ ኣንሽዑ ሻቡ ንኽእል ነይርና። ምክንያቱ ዓለም እውን ክሕግዘና ዋላ ሙሉእ ብሙሉእ ድጋፍ ተዘይሃበና ብዙሕ ተቃውሞ ግን ኣይምገበረልናን ክብሉ እዮም ገሊፆም። ብፍላይ ኣብቲ እዋን ኩናት እቲ ከቢድ ዝበሃል ቦታ ሓሊፍና ዓሰብ ንኽንሕዝ 18 ኪሎ ሜትር ቀሪብና ነይሩ ክብሉ እዮም ገሊፆም። ብዛላምበሳ ገጹ እውን
ሰንዓፈ ሓሊፍና ኣብቶም ወሰንቲ ዝበሃሉ ቦታታት በፂሕና ነርና ብባረንቱ እውን ከምኡ ንመንግስቲ ኤርትራ ብደንብ ደፊእና ኣፀበባ ናብ ጭንቂ ነእቲና ነርና እዮም ዝብሉ ይኹን ዳ እምበር እቲ ናይ ሽዑ ዝነበረ ናይ ውግእ ኮማንድ ተኣኪቡ ንመለስ መራሒኡ ስለ ዝነበረ ጠጠው ብሉ ክብል ከም ዝገለጹ እዮም ተዛሪቦ ስለዚ ብኩናት ኩዳእ ዝነበሮ መለስ ከም ዘተዓናቀፎ ዓሰብ እውን ንመሓዝ ይከኣል ከም ዝነበረ እዮም ገሊፆም በዚ ድማ ህዝቢ ትግራይ ኣብ ልዕሊ ኢትዮጵያ በደል ከም ዝፈጸመ ልክዕ ኣብቲ ዶኩመንተሪ ንሕና እዮም ዝብሉ ንሕና ኢሎም ማለት ንውድብ እዩ ክበሃል ግን ኣይኮነን ህዝቢ ኢትዮጵያ ከምኡ ይርድኦን ህወሓትን ህዝቢ ትግራይን ሪና ኢና ሓደ ህዝቢ ኢሉ ዝሓስብ ህዝቢ እዩ ስለዚ ብግልፂ ንሕና ንህዝቢ ኢትዮጵያ በደል ፈፂምናሉ ኢና ክብሉ ካሊእ ቦምቢ ኣብ ልዕሊ ህዝቢ ትግራይ ካሊእ ፈንጂ ተኺሎም ኣለዉ እንተ ከምዚ ዓይነት ዘረባ ወሲኾም ልስ ቅድሚኡ እውን ህዝቢ ትግራይ ከም ክሓድን ከም ንኢትዮጵያ ከም ዘይፈትን ዝቁፀር ዝነበረ ህዝቢ ብሰንኩ ድማ ኣብ ልዕሊኡ ጆኖሳይድ ዝተፈፀመ ህዝቢ ሕዚ ድማ ካሊእ ፈንጂ ተኺሎም ሓሊፎም ኣለዉ ጀነራል ጻድቃን በዚ ድማ ንሓቂ ስለ ዝተቃለስኩ ነበር ቀዳማይ ሚኒስትር መለስ ካብ ሕጊ ወፃኢ ኣባሪርኒ ክብሉ እውን ቅሬትኦም ገሊፆም እዮም ይኹን ዳ እምበር ሕዚ ግን ብሳላ ቀዳማይ ሚኒስትር ኣብይ እቲ ጉዳይ እቲ ንዓሰብ ጉዳይ ማለት እዩ ብዓለም ደረጃ ኣፍልጦ ከም ዝተዋሃቦ እውን ንቀዳማይ ሚኒስትር ኣብይ ሞጊሶም ኣለዉ ነቲ ኣብ ልዕሊ ህዝቢ ትግራይ ጆኖሳይድ ዝፈፀመ ቀዳማይ ሚኒስትር ኣብይ ማለት እዩ እዚ ከዓ ናይ ጀነራል ጻድቃን ኢንቴግሪቲ ወይ ከዓ ቅንዕና ኣብ ሕቶ ምልክት ዘእቲ ይኸውን ማለት እዩ ከመይ ጌርካ ከዓ ንህዝቢ ዘፅነተ መራሒ ዝገበረ ተገበረ ንህዝቢ እኳ ይቅርታ ተዝብሉስ ሓደ ጉዳይ ነይሩ ይቅርታ ኢሉ ህዝቢ ተዝኽሕስ ሓደ ጉዳይ ነይሩ ይኹን ዳ እምበር ዝኩሉ ኣብ ልዕሊ ህዝቢ በደልን ግፍዕን ዘብፅሐ መራሒ ወደብ ናይ ዓሰብ ኣጀንዳ ስለ ዘለዓለ ክንዲዚ ምጎሳ ክወሃቡ ይግባእ ዶ ነይሩ ዝብል መተዓዛዘቢ ይኸውንሎ ማለት እዩ ብሓፂር ግን በዚ ኣጀንዳ እቲ ኣብ ህልውና ሓደጋ ዘሎ ህዝቢ ትግራይ እንታይ እዩ ክርባሕ ዝብል ሕቶ እዩ ብዙሕ ህዝቢ ይኹን ብዙሕ ተንታኒ ፖለቲካ ዝገልጾ ህዝቢ ትግራይስ ኣብዚ ሕዚ ሰዓትስ ህልውንኡ ምውሓስ ድዩ ዝደሊ ዋላስ ስለ ናይ ዓሰብ ኣጀንዳ እዩ ወደብ ዓሰብ ኣብዚ ሕዚ ጉዳይ ንህዝቢ ትግራይ በርኒንግ ኢሹ ድዩ ንመራሕቲ ትግራይ ኢና ዝብሉ ካብ ትግራይ ወፂና ኢና ንዝብሉ መራሕቲ ኸ በርኒንግ ኢሹ ክኸውን ደም ተገበአ ዝብል ሕቶ ብብዙሕ ሰብ ዝለዓል ዘሎ እዩ ማለት እዩ ይኹን ዳ እምበር ጀነራል ጻድቃን ኩሉ ነገሮም ናይ ትግራይ ህዝቢ ረብሓን ጥቕመን ንጎኒ ብምባል ኣብ ናይ ኢትዮጵያ ኣጀንዳ ተሸሚሞም ከም ዘለዉ ዘረጋግጽ እዩ ማለት እዩ ነገር በደል ፈጽመናል የሚል ስሜት ነበር መጀመሪያም ኋላ ልንሰራው እየቻልን ያለን ሳንሰራው በመቅረታችን ይሄ የባህር በር ማግኘቱ ከሴኩሪቲም ከኢኮኖሚክ እድገትም ከአጠቃላይ በርጅን ውስጥ ከሚኖረን ኢምፓክትም ያለውን ወይት በጣም አመለካከት ነበር ሻዕቢያም ይሄን ሁሉ ጥፋት ያጠፋ ያለ እንደገና መልሰን የተቆረጠ ተበን አድርገን እዛ መተዋችን ለሀገራችን ትልቅ አደጋ ለወደፊት የሚያመጣ ነው የሚል አቋምም ነበረኝ የተለየ አቋም ነበረኝ እሱ ከሚይዘው አቋም ከኤርትራ ጋር እንደራደር የሚል ነገር ሲነሳም እነሱ ናቸው ጥፋተኞች በሀገራችን ላይ ሁሉ በደልና ወንጀል ፈጽመዋል ከነሱ ጋር መደራደር የሚባል ነገር መነሳት የለበትም ልካቸውን ማስያዝ አለብን እዚህ ሀገር ውስጥ በሰላም መኖር ከሆነ ልካቸውን ማስያዝ አለብን የሚል አቋም ነበረኝ እነዚህ የተደራረቡ ናቸውና እነዚህ ነገሮች በሙሉ ያው ምቾት አይሰጡም ስለዚህ አገራችን ውስጥ ከነበረው ያኔ ከነበረው ህግና ደንብ ውጭ ነው የተባለው ኣብቲ ሳልሳይ ሓበሬታና እንትንሻገር ድማ ህወሓትና ኣዲስ ኣበባ እንተዝቆፃፀርዋ ነይሮም ካብ ኢትዮጵያ ክንግንፀል ወሲድና ነርና ኢና ሕዚ እውን ህወሓትና ኣዲስ ኣበባ እንተተቆፃፂሮም ካብ ኢትዮጵያ ክንግንፀል ቅሩባት ኢና ክብል ፕሬዝዳንት ክልል ሰማል ዝኾነ ሙስጠፋ ዑመር ተዛሪቡ ኣሎ ከም ንፈልጦ ኣብ ዝሓለፈ ክልተ ሰሙን ፕሬዝዳንት ሙስጠፋ ኣብቲ ብኢትዮ ፎረም ሊሕኹ ዝወፀ ድምፂ ኢትዮጵያ ክትፈርስ እያ ኣብይ ድማ
ንዓይ ከየፍረሰ ቀዲሙ ንባዕሉ ክፈርሲዩ ክብል ሰሚዕና ነርና ነዚ ምዕረምታ ብዝመስል ኣብዚ ሰሙን ምስ ሓደ ሚድያ ኣብ ዝነበሮ ዝበዝሕ ንሕወሓት ብምውቃስ የሕሊፍዎ ዝበዝሕ ግዚኡ ይኹን እምበር ሙስጠፌ ኩሉ ግዜ በአማርኛን በሶማሌኛ ዝዛረቡ ዝተፈላለዩ እዩ ተባሂሉ ዝሕመ በአማርኛ ኢትዮጵያ ክብል ይስማዕ በሶማሌኛ ድማ ዓባይ ሶማሊያ ንምስራት ዝመስሉ ነገራት ዝድግፉ ነገራት ክዛረብ ይስማዕ ይዝባሃል ብፍላይ በሶማሌኛ ሰሜናውያን ናበለ ብዙሕ ንአምሓራን ትግራይን ዝወቅስ መግለጽታት ከም ዝሕልፍ ዝፍለጥ ይኹን ዳእምበር ኣብ ዝሓዚ ሰዓት ምስ 4 ኪሎ ኣብ ባእሲ ስለ ዘሎ ንዕኡ ንመተዓረቕ ክኾኑ ሕወሓት ንኣዲስ አበባ እንተተቆጻጺሮማ እንተዝቆጻጸርዋ ነይሮም ካብ ኢትዮጵያ ክንገንጸል ወሲድና ነርና ሕዚ እውን እዚ ቅዋም ናተይ ክብል ተዛሪዩ ምክንያቱ ክገልጽ ከለ ድማ ሕወሓት በደል ኣብፅሓትና እዩ ዝብል ይኹን እምበር ሓደ ተወላዲ ሶማሌ ካናዳዊ ኣብ ዝገበሮ መጽናዕቲ ኣብ ሶማሌ ክልል ከይዱ ኣብ ዝገበረ መጽናዕቲ እቲ ፕሬዝደንት ብጣዕሚ መነወሪ ወንጀላት ከም ዝፍጽም እዩ ኣብ እስር ቤት ደቂ ተባዕትዮ ከይቀረዩ ጾታዊ መጥቃዕቲ ከም ዝፍጸሞም እቲ ሶማሊያዊ ኣብ ዘውፅኦ አርቲክል ወይ ከዓ ዘውፅኦ ጽሑፍ የመላኽት ምክንያቱ እቲ ሶማሊያዊ ንሶማሌ ካናዳዊ እዩ ናብ ሶማሌ ክልል ከይዱ እቲ መጽናዕቲ አካይድዎ እቶም ተበደልቲ ቤተሰብ ኣዘራሪቡ ዝሰርሖ መጽናዕቲ እዩ እዚ ከዓ ክንደይ ናይ ጨካን ምዃኑ እቲ ናይ ክልል ሶማሌ ፕሬዝደንት ይዘርኤና ግን ህወሓት አዲስ አበባ የሚገባው ሀገር ሊያፈርስ ነው ወይ የሚለው ነገር በኔ እምነት እሱ ጋር ነው መምጣት ያለበት በኔ እምነት ከዛ በላይም ብለናል ሌላ ቪዲዮዎችም አሉ ህወሓት አዲስ አበባ የሚገባ ከሆነ እኛ ወታደር እንልካለን እንደ ድሮ እዚህ አንጠብቃቸው የሚል ቪዲዮ ማለት ሌላ ሼር ማድረግ ስለዚህ ሀገር ሽማግሌዎች የናቆም ህወሓት ተመልሶ አዲስ አበባ ቢቆጣጠር ኖሮ የኔ አቋም የሶማሌ ክልል በህወሓት አይገዛም ተወልሶ በህወሓት አይገዛም ያ ማለት እንግዲህ ሌላው ኢትዮጵያ ህዝብ ምን ያደርጋል ምለውን ይወስናል ሌላው የኢትዮጵያ ህዝብ ተሰባስቦ ህወሓትን የሚታገል ከሆነ አብረን እንታገላለን ሊሆን ይችላል አሁን ተመልሼ እንዲ ማለት አይደለም እኔ እውነቱ መንገድ ስለፈለኩ ነው በዛን ጊዜ ጭንቅላቴ ላይ ያለው ስለሱ አይደለም ህወሓት አዲስ አበባ የሚቆጣጠር ከሆነ ዳግም ኢትዮጵያ ፈርሳለች የሚል ድምዳሜ አለኝ አሁንም ዛሬ ያኔ አይደለም አሁንም ዛሬ ስለዚህ እኛ ህወሓት ካደረሰብን ችግር አንፃር እንደገና ህወሓት ስልጣን ላይ መጥቶ አገር በትኖ ሰውን ኦሬዲ እኮ እሱ በፈጠረው ፖለቲካ አይደለም አገር እየተናደች ያለው ተጨማሪ እሱ ራሱ ህወሓት እኮ በግልጽ ያኔ በነበረው ሁኔታ ሲኦል ትውረድ ኢትዮጵያ ትፈርሳለች ኮንፌዴሬሽን እያለ ሲያወራ የነበረ ጊዜ እኮ ነው ይሄ እኮ የአገር ትፈርሳለች አቋም የኔ አይደለም እኮ የህወሓት አቋም የነበረ ነው እንበትናታለን ኢትዮጵያ አልተባለም አላሉ ጀነራሎቹ ኮሙኒኬሽን ስተት ነው በሚል ያጠሩ ይመስለኛል አሁን ያጥሩ ገና ካሄዱ እንደዛ አልነበረም አሁን አፋሩ ሉዓላዊ ክልሎችን ያጠቃ በአፋር ክልል በአማራ ክልል በዚህ ከውጭ ኃይሎች ጋር ተባብረህ መንግስት ለማፍረስ በመሰራበት ጊዜ ለኛ የነበረው ትርጉም ያፈርሱታል ነው ቢያፈርሱት ኖሮ ምን ታረጉ ነበር በእነሱ ስራ ነው ሆነ ይሄን አቋም ጽቡቅ ንሎም ዝነበርና ሓበሬታታት ነዚኦም ይመስሉ ነይሮም ምሳና ክሳዕ መወዳእታ ዝጸናሕኩም ብጣዕሚና ነመስግነኩም ሕዚ እውን ሓደሽቲ እንተኮይንኩም ንቻናልና ሰብስክራይብ ግበሩ ከምኡ እውን ትሕዝቶታትና ናብ ካልኦት ንኽባፅሕ ላይክን ሼርን ምግባር ኣይትስነፉ ክንብለኩም ንፈቱ ሰሰናይ ንዓኹም ቻው